ልብ ወለድ ዛንታ አልማዝ በልማዝ በሳሙኤል ሀብተ ሚካኤል ወድ ፎርኖ አልማዝ በልማዝ መበል 14 ናይ መወዳእታን ክፋል ዮሴፍ ከምቲ ዘዕለልኩ ኻይቲ ታሪኽ ካብ በዓል ቤተያ ይወለድኩን ሃንደበት ሞይቱ ኣሕዋቱ ገሊኦም ትካላት ዝውንኑ ኣብዛ ኤርትራውን ኣለው እቲ ሃብቲ ኸይወለድኩ ክወርስ ኣይደለይን ስለዚ ኣብዚ ኣተኹ ኣትዮም ክቐትሉን ደልዮም ኣብዚ እውን ውሕስነት የብለይ ንኣፋን ተልዩካ ግዳሃበኒ ክልተ ኣዳዊ ሒዛ ሓተተቶ ክህልዎ ከም ዘይክእል እኳ ትፈልጥ እንተነበረት ካብቶም ክቕበልዎም ዝመፁ ሰባት ለሚኑ ክህባ ከም ዝኽእል እምነት ነበራ እቶም ካብ ኣዲስ ኣበባ ዝነቐሉን ምስቶም ተቐበልቲ ተወሲኾም ብዙሕ ሰብ ናብ ዝናብትን ዝብለሉ ሃዋህው እዩ ኣብቲ ግዜያዊ መዕረፊ ፎርም እናመልኡ ከለዉ ዮሴፍ ንሚለ እናቐፋ ካብ ሰብ ኣምፂኡ ሃባ ፎርም ክመልእ ተርትኡ ምስ ኣኸለ ከምዛ ምስኦም ዘይመፀት ብኣውቶቡስ ነስመራ ነቐለት ዮሴፍ ኣብቲ ከባቢ ስለዝሰኣና ግርበሎ ሚለን ቁሩብ ሩፍታ እኳ እንተተሰምዓ ጌና ህይወታ ነፃ ዘይምዃና ኣመነት ተዛማዲ ቅሳነት ከየዕሽዋ ተጠንቀቐት ኣብ ኣስመራ እውን ፀላእ ኣለዋ ሰዓረ ነቲ ብናህሪ ዝሓለፎ ፅርግያ ቀስ እናበለ ክምለሶ ተበገሰ ርኡ ዝሰኣኖ ዓወት ድሮ ኣብ ህይወቱ መዳርግቲ ዘይርከቦ በሰላ ፈጢሩሉ እዩ ሰባት ኣብ ቅድሚኦም ንዘሎ ፀላእ ክድምስሱ ክጎዩ ከለዉ ዝፈጥረሎም ስምዒትን ተሳዒሮም ንድሕሪት ክምለሱ ከለዉ ዝስምዖም ቃንዛን ናይ ሰማይን ምድርን ፍልል እዩ ዘለዎ ነቲ ብምሉእ ሓቦን ተስፋን ዝሓለፎ ፅርግያ ማዕረ ክንደይ ነዊሕ ምዃኑ ሕጂ ተሰቆሮ ኣብ ጎኑ ዝነበረት ሚስ ቪክቶርያ ዝኾነ ስምዒት ኣይሃበቶን ናብ ዓወት ክምርሽ ከሎ ዝነበሮ ተስፋ በኒን እዩ ሕጂ ንውድቀት እዩ ዝምለስ ዘሎ ብናህሪ ዝሓለፎ መንገዲ ቀስ እናበለ ተጓዕዞም ኣብ መንጎ ምኻድን ምምላስን ዓብ ፍልልይ ስለ ዘሎ ሰባት ንቕድሚት ክኸዱ ከለዉ ይብርሆም ንዝሓልፍካዮ ምምላስ ከቢድና ስልካይን እዩ ጉዕዝኡ ድማ ትርጉም ሰኣንሉ እቲ ኩሉ ዝጎየዮ ዋላ ሓንቲ ፋይዳ ይረኸበሉን ሃዲእካ ምዝዋር እንተወሓደ ተስተንትነሉን ምስ ነብስኻ ትዝትየሉን ትኽእል ኣካይዱ ኣንጻር ዝሓለፈ ኣዝዩ ቀስ በለ ኣብ ኣእምርኡ ዝተፈጥሩ ሓሳባት ግና ጌና ይጎዩ እታ ብመልክዓ ኣዝያ ዝመሰጠቶ ንኣዲስ ኣበባ ክትኣቱ ዝተቐበላ ሰብ ንሓደጋ ቃሊዓት እያ ብባጫ ሰሓቐ እዚ ኩሉ ጉዕዞ ዝተጓዕዞ ከፋንዋ ዝተኣዘዘ ኮይኑ ተሰምዖ ምስ ዮሴፍ ክትሓቋቐፉ ኣማዕዲሩ ይዎም እዩ ዶብ ስለ ዝሰገረት ዝገብሮ ነገር ኣይነበሮን ኢዱ ወዛዊዙ ሰላም ዘይበላ ጣዓሶ ንበላሕቲ ሰባት ምኽባር ንዝሰዓሩኻ ብኽብሪ ምርኣይ ንነብስኻ ከም ምኽባር ኢሉ ሓሰበ ንስዕረቱ ዕረ እናጣዓሞ ተቐበሎ ኣቶ ተስፋይ ነታ ቃቢፅዋ ዝነበረ ህይወቱ ከመይ ጌራ ከም ትቕኒ ከውርድን ከደይብን ድሕሪ ምጽናሕ ኣብ ሓደ መደምደምታ በፅሐ ከይደቀሰ ይውዒሉ ሓዲሩ በቃ ህይወቱ ዝድሕነሉ ኢሉ ዝሓሰበ ሓንቲ መገዲ ተሪፋቶ ኣብትን ወዲ ኣባዲ ዝረኽበሉ መስመር ኣትዩ ሞተረሉ ልዓለ ሄሎ በለ እቲ ድምፂ ሕርቃን እውን ዝሕብር ኣንደበት ነበሮ ሄሎ እንታይ ክእዘዝ ወዲ ኣባዲ እናተሸቑረረ ኣበለኻ ምስ መን ኣለኻ ድርብ ሓተቶ ውሳነ ዘድልዮ ጉዳይ ክረክብ ከሎ ዘዘውትሮ ባህሪ ተርባፅ ከም ዘለዎ እናቃልሐ ኣብ ገዛይ በይኒ ኣለኹ ምስ ዕቑባይ ጠላዒ ፃወት እኳ እንተነበረ ከይሓሰበ መለሰ ካብ ዝነበሮ መቐመጢ ብድዲሉ ተንስአ በቲ ሓደ ኢዱ ጠላዕ በቲ ሓደ ኢዱ ሬድዮ ሒዙ ናብ መደቀሲ ክፍሉ ምርሐ በታ ጠላዕ ዝሓዘት ኢዱ ማዕፆ ከፊቱ ናብ መደቀሲኡ ክሰግር ከሎ ንኽልተ ብልዓዮ ዝብል ብሓይሊ ዝወፀ ቃላት በታ ሬድዮ ሰቲኹ ኣብ ኣዛኑ በፅሐ ብርኡ ይሰንበደ ሰዓረ ንሞት ዝፍረደሉ ምኽንያት ኣይፈለጦን በቲ ካልእ ዕቑባይ እንተሰሚዕዎ እቲ ምስጢር ክዕቀብ ኣይክእልን እዩ እቲ ማዕፆ ገማ ኣቢሉ ንውሽጢ ኣትወ ድሕሪ ማይ ኣባዓቲ ነብስና ክነውፅእ እንተኮይንና ብውሕዱ ነቶም ተሓባበርቲ ኣቤልን ሰዓረን ከም ዝቐተልናዮም ከነረጋግፅ ኣለና እንተዘየለ ሰዓረውን ክቕድመናን ክበልዓናን ይኽእል እዩ ዓርስና ነውፅእ ኣስፊሑ ይብርሃሉ ወዲ ኣባዲ ልዕሊ ናይ ሰዓረ ምቕታል ዕቑባይ ሰሚዑ ከይከውን ዝያዳ ሻቐሎ ብዘይካ ትእዛዝ ምቕባል ግን ካልእ ኣማራፂ ይነበሮን ናብ ዝነበሮ ክፍሊ ምስ ተመልሰ ተኣምነኒ ዲኻ ከምታ ዝተዓደልናያ ክንቅፅል ወይስ ክትምንተት እያ ተፈሽኽ ሓተተ ዕቑባይ ነቶም ኣብ ኢዱ ዝነበሩ 14 ካርታታት ከዕውትዎ ብምትስፋው ኣድህቡ ኣብቲ ዝሓዞ ፀወታ ገይሩሎ ኢሉ ስለ ዝሓሰበ ወዲ ኣባዲ ተረጋገ ከም ዘላቶ ትቐፅል በለ ዓፀፌታ ፍሽኽታ እናለገሰ ኣቶ ተስፋይ ዝተረፈ ኸይድሉ ከሰላሰል ኣብ ቤት ፅሕፈቱ ተዓፅዩ ንኩሎም መንገድታት ፈተሾም ሓደ ነገር ትዝበሎ እቶም ኣብ ኣስመራ ዘለዉ መሳርሕቱ ክትሓዙ ይኽእሉ እዮም ስለዚ ቀድሚ ስራሕ ምጅማሮም ገለ ነገር ገብር ኣለዎ ሰዓቱ ተመልከተሞ ሚስተር ሆፍማን ገና ካብ መገሽኡ ዝምለሰሉ ግዜ ኣኸለን ፀሓፊቱ ድሮ ገዝኣ ኸይዳ ዕረፍትን መግብን እኳ እንተዘይተራእይዎ ናይ ግድን ክበልዕ ከም ዘለዎ ይፈልጥ እዩ መዓንጥኡ ብጥሜት ክቆራረፅ ዝተረፈ የብሉን ንጎ ካብ ገዛ ምስ ወፀ ሙሉእ መዓልቲ ካብ ቤት ፅሕፈቱ ኣየላገሰን ብዘይካ ሽጋራ ድማ ኣብ ኣፉ ዝኣተወ የለን እቲ ቤት ፅሕፈቱ ዝባላዕ ጽምዋ ስለ ዝዓሰሎ
أمنا صلو ورقاقتو أب تمزازع عزي وزة درو أديس أبابا سلام ورسوانا برا أبزي زوترو هوتيلات حدا خلت دحر مبالو بيتو أتو بيتون بعالت بيتون دقون أبدك أسل زنبرو صموا سفين وصنحة فرق ليتي كأخللو ويسك الناس يتتصبه بنوحت السبيت زي كاليلا ساعاتو فرق ليتي ملكتت تليفون على العيلو نا مستر هوفمان أبيتو دولا يقرأتا زحزن وريو نتوم كأن تحابرتا أب إيميغريشن كوينو زحجزا زنبرن مسانا تمسيلو حبريتا الشت الله زنبرن كوانت قتلناهم نساقن دوب سجيرة عدأتها بنصورة رجع كوسدو زقبوم سقومتات متان كوسدو إليه وسخة وأملاخ زي إماني كرق مولا حتاتو أتو تصفاي كم سمعس لزرقا قصص كتا زغير ويزم محاشي بلون اتزوخانا نجير وي قديمو مستر هوفمان نت تليفون عصوا عندنا العلو نابس مرا نام مستر جونسون دولا كاب عميق دقاسة ساعته تليفون العلو هلو انت حدش تفتر جهنم قد الله يبز علم من كم زدولا خي حتته إن قرم رمى مستر جونسون تزاربه هوفماني اتاخا بس مراز تلأكت السب أسمر أتيلا كاب زعب جهنم يلن هيوت كاوص جزيل لن حجي اتأقداس قداي مستير مقباري دمدمه أو قويتاي كاب زعب جهنم يلن مقرام قلصه لنفس خاتة تنقى كامون هاجركا تليفون عصوا مستر هوفمان سرح ودا مستر جونسون انتاي كمز قبري فلتيو لعلو خلو إذا مستير كواس يهبلون سول كل علو قصرتها تقوقمو بدحري نيحام شايتيت زبل دمسي هلو زبل زبعاقا قد هاي سمعه بخبرتك حرب ديخا دمسو تراترو حربي دونجين قلتفو على ليو شابو خانقها وجونسون دحنديخا ليت مدرن تاي ترخيبو إلو بمحساب تشغله ألماز ترحي زقورصو مسئا سلزلا أبرتعك أسرح عمون قوم تصدها سفنة جونسون نتالعتنا يسلكو نابوث أملسا حرب حزوات عنده أبتقرر عراتوخا كوف بلا مس قوبوز تسقع زسعاري مسلين برن ندحري تمليسو نتامس جونسون زتلالي اللا معال تذكره زترقمت علتي لقرم رمى أما جمرتا ورحي شحن شعاتا ميتن تيس عنكلتن سنبت نوخو بتا نسرح استوهابتو مرشدس عينتا زمناويت مكينة نابسو داري خيدو زتقدست علت كتكونالو ناتمنى سوراو درفتات بهالو ودب زباو جنبار ناسمع بزحة أبسو داري مكينو بوتاات حيزو كم كل جزيز قبرو مجمرتا مدك أصغفلو حزة كيدونجيخا نابتو وعي ماي زركبو أبادرا بلا اتخاب لعل بحيل زورد وعي ماي أبتحتي وخنكا صغيل كاخت تصور كبيدو كوانتخونا تسأمي ملو بلا نهيوتو كم فتان جيرو زعقبو يبلون أي كألني استبعال نجار كم زكال كري لعل هنت إنت اللوا فتينون تفشلو أي دكسن كافشلت موتيز مرز لعل رأسة أمان النتي ونن مسناتو زدارجة أمرو زلوا مسبات اللو يلي أمنن الزبهرزي مسجل السبات يقرا فتو جن قبل على السبات بزلوا من دنجاز نخلي شفنا له أتوم كالوت هبتقو زنبرو أتوت النابلو تحسبه نوح ساعات مسجبره دخام زفابلو كابو وتيو نام مدكسيو أتوه أم مكينا مسحاف رسيعو سلازنبره اندقنا نام مكينو سقومه أبتقى مكينو مسبتها كلتنا يمان قوما نفسو بتقيلو رايو أزيد محرقة كم مكينوهم أقوحتهم زوردو زنبرو مستر جونسونن ميس أنان كتحاجة جزوة خمس قلو نجروا بلب خامس جنوم اتعز نبرتوك إيار قوما حنت سلازخونت نتنكلت قوما مستر جونسون بعلى يعرين كمتسيلو حزوان تبجسه حرب مسؤول خيرو كادلين تنبره مس أنا ختصبيو تمقليلو نجرام بزيبو زرسع أقوحت سلازلو ننبسيلو كم زخيرو نأمنه حرب مس أنا نمرك أسخفلو خلو مستر جونسون نتنقوم ما تتحيزو كابسو دري نقله أبت حرب زحزو مدك أسي مس أنا مسحتو مستر جونسون أب يونسف مسارحنا مخانا حبرته حرب ووغانو إثيوبيا أو نجاري مخانا عللا مستر جونسون أب زبيلوز نبارو جيزي سجاو سمعيتو نملعال كل الزكاة على كوانتا جبرت كسلت أيكالن أبي وتو خمس عينة فتنة قد إيمو زي فلت كنسو اتغنتات أجاد أمي مسيلوا ميس أنا أكيدة حبشة أبسجاو ركب دس زبلو مخانم جلس أطلو بمستدفع فئة نبتت دلي عرات كتديبه زكاة على جبرت تأزاز ناي مستر جونسون كتخبر مخاني فلتن نتسوراوي أب كم عينة حصور تجبر مئتاو كاب بجدل مصدف في الليل برن مس جونسون كوينوم نتحيز وزمات أقوم مع ميكينوم سجت أموا حبيرهم كزناقو عن كعللو نامسي ليلهم كاب جيزينا بجيزين نعمغة أبستفلا لي جيزي مستر جونسون بزعبا أسرار حيونسف كعللو خلا حرب خاب زعبا نقدي كاوص حجرات زقت وزلو مكايرة أقوحو يعللو كلت غورحات حمقش تسنكم
ጆንሰን ንሓርቢ ኣጸቢቑ ፈሊጥዎ እዩ ካብ በረኻ ስለ ዝመጸ ብዘይካ ብደቂ ኣንስትዮ ብኻልእ ኸታልሎ ከም ዘይክእል ገሚቱ ካብ ትጽቢት ወጻኢ ነተን ዘምጻሉ ኣዋልድ ምቕራብ ኣበየን ኣብ ቀጻሊ ዕላል መስተን ድራርን ክጸምዶ እኳ እንተኸኣለ ከምቲ ዝደለዮ ክኸደሉ ኣጸገሞ ኣዋርሕካ ቆጸሩ ሓደ ንግሆ ሓርቢ ሓደ ተጋዳላይ ብመገዲ ዓሰብ ስድራይ ክበጽሕ ኢሉ ኣዲስ ኣበባ ሜርኩሪ ሒዙ ከም ዝኣትወን ነቲ ሜርኩሪ ክሸጦ ይወዓል ምህላውን ሓበሬታ በጽሖ ነቲ ናይ ሜርኩሪ መሸጣ ኣብ ትሕቲ ቁጽጽር ንምእታው ኣብ ዝተጓየሉ ግዜ ብዘይ ኣድካም ዕዮ እቲ ተጋዳላይን ዓዳጊትን ዝራኸብሉ ናይ ቆጸራ ቦታን ግዜን ፈለጦ ሸያጥን ዓዳግን ኢድ ብኢድ ክሕዞም ከኣለ እቲ ተጋዳላይ ኣጸቢቑ ዝፈልጦ ካብ ኣዲስ ኣበባ ኣብ ሓደ ግዜ ምስኡ ዝተሰለፈ እዩ ዓዳጊት ከዓ ሚስ ኣና ኣብ ቦታ ገበን ሚስተር ጆንሰን ቀልጢፍ መጸ እቲ ጉዳይ ኣብ ሕጊ እንተበጺሑ ነቲ ተጋዳላይን ንሚስ ኣናን ሓደገኛ ምዃኑ ብፍላይ እቲ ኣብ በረኻታት ዕድመ ንእስነቱ ዘብለየ ተጋዳላይ ዕድሚኡ ኣብ ቤት ማእሰርቲ ክጽንቀቕ ከም ዝፍረድ ሚስተር ጆንሰን ንሓርቢ ተሓሳሰቦ ነዚ ኩሉ ክገብር ብሃንደበትነት ናይቲ ጋጣሚ ከም ዝተገረመ ነጋዳይ መሲልዎ ዝነበረ ተጋዳላይ ኮይኑ ምጽንሑ ኣርሚምዎ ከም ዘሎ ገለጸሉ እቲ ተጋዳላይ መሬት ኣፍ ኣውፅያ ክትውሕጦ ይጸለን ኣብ ኣዲስ ኣበባ ስድሪኡ ክርኢ ምስ መጸዩ ሜርኩርን ተምጺኡ 150,000 ብር ከም ዝኽፈል ተነጊርዎ ዕረፍቱ ከይወድእ ዓሰብ ተመሊሱ ሜርኩሪ ሒዙ ኸኣ ኣዲስ ኣበባ ነጢቡ ምስ ሚስ ኣና ብመንገዲ ደላሎ ተራኺቡ ካብ ህልም ዝበለ መስገደል መጺኡ ኣብ ከምዚ ምውዳቑ ኣርሚምዎ ነበረ ከመይ ኢሉ ሓደ ናጽነት ህዝቢ ህይወቱ ዘይበቐቐ ሰብ ኣብ ዘይኣምነሉ ዕላማ ምእንቲ ገንዘብ ይመውት መናስ ዲዕዎ ክመልሶ ይከኣለ ተወጃቢርዎ እዩ ምስ ነፍሱ ዝኣተዋ ቃል እንተነይራ ካብዚኣ ከም ገለይሉ እንተወፂኡ ፈጣሪኡ መስጊኑ ንቡር ህይወቱ ንምምራሕ እዩ ስለዚ ንሓርቢ ኣጥቢቑ ለመኖ ሓርቢ እንተኣቢዎ እዚ ተጋዳላይ ኣማይት ኣሽሓት ክሰርቕ ፈቲኑ ተኣሲሩ ነቶም ቀቢሮም ዝመጸ ብጾቱ ሻቡ ረሲዕዎም ካብ ዝበሃለሉ ሞት ሓላል ከም ዝመረጽ ከይተማተ ኣረጋገጸሉ ሓርቢ ስምዒት ናይ ተጋዳላይ ኣጸቢቑ ተረዲዎ ኣብ ተጋደልቲ ብጾቱ ካብ ብሕማቕ ዝረአ 10 ሞት ከም ዝመረጽ ኣይሰሓቶን ግን ብኸመይ ኣብዚ ኣነዋሪ ስራሕ ተደቕዲቑ ንምፍላጡ ሕርብት በሎ ህይወት ብጻዩ ኣብ ኢድ ወዲቓ ነበረት ርእሰ ተኣማንነቱ ጠለሞ ምውሳን ሲኢኑ ኣብ መንጎ ሕግን ሕልናን ተቐርቀረ ሚስተር ጆንሰን ሓደ ኣተዓራቐ ሓሳብ ኣምፀ እቲ ተጋዳላይ ንወጻኢ ክኸይድ ክትሓጋገዝዎ ሓርቢ እቲ 150,000 ክሳብ ዝኾነ ዝኸውን ምስኡ ኸጽንሖ ሓርቢ ከዓ ተሰማሚዑ ልዕሊ ኩሉ ህይወት ብጻዩ ገዲስዎ ዘይ ከም ዝሓሰብዎ ግን እቲ ተጋዳላይ ቃልሲ ገዲፈ ይከይድኒ ጥራሕ ነዚ ምስጢር ዓቀቡለይ እምበር ቃልሰይ ክቕጽለይ ብምባል ዘይተጸበይዎ ሓሳብ ኣቕረበ ደጊሙ ሚስተር ጆንሰን ካልእ ኣተዓራቐ ሓሳብ ሃበ ክሳብ ሃዲኦም ጉዳዮም ዝፈትሑ ብውሕስነቱ ክልተኦም ገበነኛታት ሓሲቦም ክሓድሩ እቲ ሜርኩርን ገንዘብን ምስ ሓርቢ ክሓድር ዝተቃወመ ይነበረን ንጽባሒቱ ሰብ ጉዳይ ኣይመጹን ኣብ ሳልስቱ እውን ዝተረኽበ ይነበረን ሓርቢ ክሻቐል ጀሚሩ ክረኽቦም እውን ዳምዳም ኢሉ ቅድሚ ንሱ ምርካቡ ሚስተር ጆንሰን ባዕሉ መጺዎ ሚስ ኣና ተሳኢና ኢሉ ኣርዲይዎ ናይቲ ተጋዳላይ ሬሳ ኣብ ፉል ውሃ ተረኺቡ ደጊምዎ ኣብ ቅትለቱን ምጥፋእ ሚስ ኣናን ኢድ ተልይዎ ከይሓፈረ ሓተቶ ነገራት ከም መዛዝነሎ ኣብ ዘይክእል በጽሐ ኣሃዱ እውን ድሕሪ ዝተወሰነ እዋን ክሓትሉ ምዃኖም ክሓስቦ ከሎ ረዓዶ ሓርቢ ነቲ ገንዘብ ዝገብሮ ጠፎ ከይረክቦ ካብያ ምጽኢኻዮ ከይበሃል ፍርሐ ብሰሪ እዚ ገንዘብ ካልእ ጉድ ከይቅላዕ ተሸቑረረ እቲ ሓቂ እንታይ ምዃኑ ክበርሃሉ ኣብ ዘይክእለሉ ኣማውታ እቲ ተጋዳላይ ከጻርን ቀተልቱ ካድንን ተኣዘዘ ሓደ ምሸት ምስ ሚስተር ጆንሰን እናዕለሉ ኣዝዩ ሰጊኡ ከም ዘሎ ደጋጊሙ ነጊርዎ ሚስተር ጆንሰን ሕጂ እውን ሓሳብ ኣቕረበ ከምቲ ዝደለዮ እናኾነሉ ስለ ዝኸደ ኣዝዩ ዓገበ እቲ ንዋይ ብስም ሓርቢ ኣብ ናይ ወፃኢ ባንኪ ክቕመጠሉ ወሰነ ነተን ገንዘብ ካብ ነብሱ ኸርሕቐን ዝደሊ ዝነበረ ሓርቢ ኸ ተሰማምዐ በቃ እተን ካብ ነብሱ ኸርሕቐን ዝደለየ ገንዘብ ኣብ ትሕቲ ቁፅፅር ሚስተር ጆንሰን ኣእቴኖ እዚ ምስጢር እንተውፅዩ ሳዕቤኑ ይፈልጦ እዩ ስለዚ ንህይወቱ ክነብር እንተደልዩ ንሚስተር ጆንሰን ክእዘዝ ኣለዎ ኣካይድኡ ባህ ዘይበሎም ሓለፍቱ ናብ ኣስመራ ሰሓብዎ ኣብ መጻወድያ ናይ ደገ ሓይልታት ከኣቱ ዝሰግዕ ዓብዱ ናይ ግድን ክንከላኸለሉ ኣለና ኢሉ ካብ ኣዲስ ኣበባ ናብ ኣስመራ ከም ዝቕየር ገበረ ኣብ ኣስመራ ኣብ መጀመርታ ስርሑ ብግቡእ ይሰርሕ እኳ እንተነበረ ድሕሪ ዝተወሰነ ግዜ ሚስተር ጆንሰን ኣብ ኣስመራ ተቐይሩ መጸ ርክቦም ኣዝዩ ምስጢራዊ እተን ሚስተር ጆንሰን ዝሓቶ ሕቶታት ፍሉጣት እየን ገለ ዲፕሎማት ከም ናይ ማሪዋና ጸገም ከጋጥሞም ከሎ ምትሕግጋዝ እዩ ንኽልተኦም ኣስጋእ ዘይኮነ ስራሕ ጸኒሑ ግን መልክዑ ቀይሩ ሚስተር ጆንሰን ኣዝዮም ኣገደስቲ ሓበሬታ ክሓቶ ጀሚሩ ብፍላይ ምስ ጉዳይ ኩናት ኤርትራን ኢትዮጵያን ዝተኣሳሰሩ በቃ ሰዲዑ ሰዓረ ነታ እንግሊዛዊት ምስቶም መሳርሕቲ ኣራኺቡ ኣብ መኪና ኮይኑ ብዛዕባ ክመፁ ዝኽእሉ እናውረደን እናደየበን ከሎ ዕቑባይ ወዲ ኣባዱ ክበልዖ ይጽበዮ ከም ዘሎን ኣዲስ ኣበባ እንተተመሊሱ ከበቅዕ ምዃኑን ሓበሮ በቃ ንሞት ተፈሪዱ
ولا حنت مارات يقولون نسميهم بمكينة خيدو እንደገና ተመሊሱ ሕጂ ኸዓ ብመኪናን ብእግርን ናብ ሰሜን ክምርሽ ኣለዎ መጀመርታ ንሚለን ክሕዝ ዓወቱ ከረጋግጽ ንስኻ ህይወታ ከተውፅእ ነይሩ ትጉዕዞ ሕጂ ኸዓ ነቲ ዝተመልሶ መንገዲ ብናህሪ ብመኪናን ብእግሩን ክኸዶ ህይወቱን ከውፅእ ከምቲ ንሚለን ከርክባ ዝጎዮ ዝነበረ ንዑ ከርክቡ ከይጎዩ ህድማ ተተሓሓዞ እንተርኪቦሞ ክተኾስ ሽጉጥ ዓሚር እዩ ንዕምባባ ዕምባባ ኣለዎ ኩሉ ገጊዝ ኣለዎ ሚለን ነታ ብሰላሕታ ዝገደፈታ ኣስመራ ብሰላሕታ ተመለሰታ ክሳብ ሓደ ሓቂ ዝረጋገጽ ምምጻኣ ማንም ሰብ ክፈልጥ ከም ዘይብሉ ወሲና ካብ መገሻ ዝመጸት ኣይትመስልን ኣብ ገዛውቶም ዝነበረ ጽምዋ ተጠቒማ ካንቸሎም ኳሕኳሓት ሓዳስ ሰራሕተኛ ገዛኦም ያኸፊታታ ኣቦኣን ኣዳን ምህላዋ ማረጋጊጻ ሰተት ኢላ ኣተወት መጀመርታ ነቦኣ ኣቶ ተስፋ ሚካኤል ረኣያቶም ውሽጣ ከም ገለ ኾነ ከይትደፍኦም እናተጠንቀቐት ተጠምጠመቶም ካብ ዓይኖም ንብዓት ኮረር ኢሉ ንብዓት ሓጎስ ክልተ ኢዶም ንሰማይ ዘርጊሖም ኣመስገኑ ሚለን እውን ኣይከኣለትን እንደገና ውዑይ ንብዓት ሓጎስ ብወገን ክልተኦም ኮረር በለ ባባ ክትቅጽል ኣይከኣለትን ሚለን ኣጓለይ ብዘይካ ምጽዋዕ ካልእ የለን እታ ሰራሕተኛ ግርበላ መን ምዃና ንምርግጋጽ ካተሃወኸት ኣቦይ ተስፋ ሚካኤል ኮፍ ድሕር ምባሎም ነደይ ምላሹ ካብ ጎረቤት ክትጽውዕን ለኣኽዋ ሚለን ጸጸኒሓ ምዕጉርቶም ጭሕሞም ጸጉር ርእሶም በእዳዋ በጽሓቶም ቅድሚ ኣዳኣ ምምፀን ምእታዋ ሰብ ክፈልጥ ከም ዘይትደሊ ነቦኣ ተሓሳሰበቶም ኣደይ ምላሹ ከይዕልላ ናብታ ዘዕበየታ ክፍሊ ኣተወት ኣቦይ ተስፋ ሚካኤል ምስ ርድእወን ከኣ ተራኸባ ንሓጎሰን ብዕልልታ ኸሰንያ ብዘይምኽኣለን ቅር እኳ እንተበለን ከም ዝሃበን ንኹሉ ተቐበሎ ወላ እኳ ኣዝያ ደኺማን ተነበረት ድሕሪ ኣካላታ ምሕጻባ በሊዓ ሰትያ ምሉእ ምሸት ኣዕልላ ምሰዩ ዳንኤል ደሴት ዳህላ ከም ዘሎ ከረጋግጹላ ከለዉ ንልዋም ግን ወፃእ ከም ዝኸደት ነገርዋ ስለዚ ሚለን ቀድሚ ስራሕ ምጅማራ ናብ ዳንኤል ከም እትኸይድ ንስድራ ነገረቶም ኣንጊሃ ባፅዕ ክትወርድ ከዓ ወሰነት ኣስመራ ከም ኣዲስ ኣበባ ስግኣት ፈጢራትላ ነበረት ሰዓረ ድሕሪ ነዊሕ ኣድካሚ ጉዕዞ ዶብ ኤርትራ በጽሐ ኣብ ኢዱ ዓብ ሰነድ ኣለዎ ካብ ኣስመራ ዝተለኣከ ስእሊ እዚ ምስጢር ንሓለፍቲ ጸጥታ ኤርትራን ተረኪበ ብኽብሪ ክሕዙን እዮም ነቶም ኣብ ዶብ ዘለዉ ሰራዊት ቀልጢፍኩም ምስ ኣዘዝቲ ኣራኽቡን ክብሎም እየ ወዲያው ኣስመራ ከኣቱለኒ ህይወተይ ከድሕን ፍርሑ ተቐንጠጠሉ ነቶም ኣብ ዶብ ዝጸንሑ ሓለዋኻ ብቕልጡፍ ንላዕለወት ሓለፍቲ ክርከብ ከም ዝደል ነገሮም ኣዝዩ ደኺሙ ስለ ዝነበረ ንኣካላቱን ጎረሩን ማይ ቀረቡሉ በሊዑ ሰትዩ ከዕርፍ ድማ ነገርዎ ሓፂፀ ንላዕለወት ሓለፍቲ ክረክብ እኒአኒ ዝፈልጦ ምስጢር ኣሎ ኢሉ ከእምኖም ዝከኣሎ ገበረ ብድሕርዚ ካብቲ ናይቲ ዞባ ሓለፍቲ ስላያ ኣዘራረብዎ ዝተፈላለየ መስቀላዊ ሕቶታት እውን ሓተትዎ ዘርዚሩ ኩሉ ነገሮም ካብ ኣመላልሱ ስለምንታይ ናብ ኤርትራ ከኣቱ ከም ዝደለየ እቲ ሓቂ ክገልጸሎም ከም ዘይደለየ ስለ ዝበርሃሎም ቀልጢፎም ክውዱ ይከኣሉን ንሱ ክዛረበሉ ዝደለየን ዘይደለየን ኣብ ክልተ ይኸፊልዎ ብዛዕባ ሚለንን ዝገጠሞም ውርደትን ምስጢር ንኽቐብሩ ንሞት ከም ዝፈረድዎን ክዛረብ እንተኾይኑ ምስቶም ናይቲ ግንባር ስለያ ዘይኮነ ምስ ኣብ ኣስመራ ዘለዉ ላዕለዎት ሓለፍቲ ጸጥታ ጥራሕ እዩ ክዘራረብ ደልዩ ስለዚ ናብ ኤርትራ መምጽኡ ብልክዕ ክዛረበሉ ጊዜኡ ዝኣኸለ ኮይኑ ስለ ዘይተሰምዖ ዕንክሊል በለ ሓታቲ ኸኣ ክፈልጥ ደለየ ኢሉ ዝህብ ሰብ ንነገራት ኣጋኒኑ ስለ ዝገልጾም ብጥንቃቐ ክትሓቶለካ ቀልጢፍካ ከም ሓቂ ሓበሬታ ክትቀበሎ የብልካን ዝብል እምነት እዩ ዘሎ ኣብ ውትድርና ብፍላይ ኣብ ሓይልታት ምክልኻል ኤርትራ ሓርቢ ፍቃሪኣ ነታ ትደርፍ ዝነበረት ቴብ ናይ መኪኖ ጥፋ እሞ ሕጅስ ምስ በዓል ኢቫይ ሓደርኩ እንዲ ክትብል ዘለኺ ንሚለን ዓይኑ ፍጠጠላ ኣእዳዋ ኣብቲ ኣብ ኣፍ ልቡ ዝነበረ ፀጉሪ ኣዕሊባ ቀባሕባሕ በለት እመነኒ ኣይወዓልኮን ንምንታይ ዘይተኣምነኒ ብሓይሊ ምስቶም ካብ ዓይና ክወፁ ዝደለዩ ንብዓታ ተቓለሰት ናይ ሸርሙጣ ስለ ዝኾንክ ክኣምነኪ ይክእልኒ ቆሪፁ ነገራ ክትዛረብ እኳ እንተደለየት መትረብ ንብዓታ ተኸፊቱ ፍቕ ኢላ በኸየት ነዛ ንዓይኑ ክሪኣ ብምፅሉ ይከኣለትን ብመስትያት መኪኑ ኣሕሊፉ ንሰማይ ጠመተ ክእብዳ እውን ኣይፈተነን ኣብ ስራሕ ዝበዓል ኸዶ ይኾንካ ነእቲኻኒ ብሓይሊ እናተነኽነኸት ሓተተቶ ኣይመለሰላን ንብኽያታ እዝን ዝነበሮ ይመስልን ንሕቶኣ ከም ዘይሰምዐ ኣጽቀጠ እንደገና ፍቕ ኢላ በኸየት ብጭካንኡኻ ተገረመት ከምዚ ዓይነት ባህሪ ትፈልጠሉን እያ እዚ ኩሉ ናፊቐካ ኣብ ሕቑፍኻ ኽማምቕ ብሂገ መፅየስ ከምዚ ክትገብረኒ ገጹ ናብ ኣኸ ይመለሰ ጉረምረመ የማናይ ኢዱ ናብ ሽምጡ ሰዲዱ ሽጉጥ መዚዙ ኣብ ጥቓ መሕበሪ ፍጥነት ገበራ ብቕንዕ ተደሪኹ ነብሱ ኸየጥፍእ ሰገት ፍቕሪ ቐናይ ሕጂ እውን ገጹ ናብቲ መስትያት ጠዊ ኣማዕሊ ክጥምት ጀመረ ሰይጣን ሰሪርዎ ኸይከውን ተጠራጠረት ህይወትካ ጥፍእ ዝብል ሰይጣን ከተእምኖ ከም ዘለዋ ድማ ወደት እመነና ሓርቢ ኣነ ምስ ማንም ሰብኣይ ኣይከድኩን ስጋው ርክብ ኣይፈጸምኩን ቅሰም በጃኻ ኣስፊሓ እኳ ክትገልጸሉ እንተደለየት ብኽያታ ተኸቲሉ ኸልከላ
كم طميق ماي نحاسه تصنيح جببله عين خدع نبع حربيه مس ود حدير اختبل نصبيكم كن قال تعقبا مستير حنتيا مسخا زغبرتو سغاو ركب مخحدي كاله مستيرنا نغرتك زوص اود ግን ولا اب عراتنا رأخيات قد سلازي ايتدكمي امنكني شرموطا ندرو برخه انا إلى قدرت إذا نابتا شغط مسددت كيرأيتها أب إيدوز نبرت كارا غيرو أب أفلبا وقع كاب لباس تجنقو عدم بوح النبلة بسم بعد كاب عراتا تنسات بس مأمول عمي استنفست أدوانا تجدد كبل زدالي رئيسا بحيل حزو حلمي اتتحسبوي كل خابن صاري يفتح دون صبو فالي انكو عنا ثمر عني حلمكم بعلا ببعلا تدعست مع صمدك أسيا كوح سميعة ساعة رأيت دروس عشان منتقينو مس كفتتو أبوا حربي صبيه كله عدخي مصأتني لاتو نسوغن دحانا يتشغروا يبلالو بلوا فرحتنا تسمعنا تبزع بوز حلمتنا ذكرت أي مصأتن بلوا كتبلهم حسيباي كالتن بجامع وديا ناب صالون كدت انت واحد نزعينا خطريو كفانا وخلو سب سلز نبره بس كفتا تدريخم عفلا لاي فقرات يقبروان حجون كابوز في اللاك أبابلا خقوري كلون يوم كم كلهم تفلاليهم زراخو بسبات حنانيقهم أم عبورتهم تسعمو انتهي رأى خيدك أسكاز أنخات مسل اتي أب عينو زرعياتو دخم كم زشاقلا نقرتو عبي بأخ قسينا كسابت وصدق قسينا غنينا بزعبا خونتاتا كتزارب دليتاينا برا كفبل بلتو حما تسمعو وخي وصنا تسكفت بك أنقع به وتعتخنبر كوف دابي كي كدنا تفشخ حقوسو قلص الله نماما متان سرح كي جمركو نابد هلاك نابدا نخيد نزخونه سمم صاي كي تنغري ليا بلتو عبرس دي اصلي عبرس ادما طرطارا خي حدر بمسغا يرداني نابد هلاك معسكت نقليخي تقدي صحتتا نتا اغاطام خطقملان حسبه انا دالو محاسبه نيره مدبا قلصاتلو كساب حد يزفلط بزي كامس عبد مزخونه كالسب نخي تراخب كانت نبره مدبا مس حرب مستراخبت كل مدباتان وطناتان رسعته بيدا سحيبو نابت قصر وسدا معاس كم تبقس كل بعلي ودي اخ نغركي كدول الكسل زخونكو مسمان نمسب كي تراخبي عززا سمعيتنا تفرارقه باونتا رسانا قنقتلو بلبا مس عند هلاك خيد دليتكوا انت زي نبره كتن تقوليك علتن بسلامتا ايدو سريدو عصفيتا مستقبله حقوقه بواخده حرب بقت ساي اب حدا مستيراو بوتا نمستر جونسون رخيبو دهلاك كتكيد كم تدل مس نغروخا از تحغوسه مس اخ خيدن اب بحر نميلان قتيلو وي حيزو بجالبا نفارسان وي يمن كاتو نسخا اب سعوديه خصبيه مخان حبرو بس دما تسمع جي بي اسن كارتان هيبو دما افانو كاباس مرخ وص تبغسه حربي اب صحفت كاتو خلو وهبا يصنحان او ومبرو تقميتو لعسل كل عيلو قطرتا طوغه وهاب سلامتنا لغسه كاتو خلو درو زربا جمره و ابلول قيح بحري نلو مدحان صباح ساعات 6 اب طوالت كركب كلتينا صقم يلن وغحتا ساعات 5 فرقان كنركب نخلينا تشاو سلكو عصو نوهاب سلا زي ملسلو يقرا تحتيتو صبوق حديرنا بجخا غايشالو نزغشو زعبهم يحتى لهم صنيح بلا زربو استوعيل له خيكون بمسغا اب قدميو زنبرو ورقاقتي يريهم كانت نبره بزعباتهم حلافيهم زنبره حجب دهلاك زلو حلفتن ابالاتن حيل بحري دخومن حيالن غونم كذكر فتنه اما دمدمتا سلازا امنو كدهللهم كم زغلال رقاقصه نزعلت زدليو نغيزيو زحغزو خوادج كحلفا سلازوسنه كابي صحفتو وصيو على نميلن اماسيو ليتخنا قلم مخانو مسحبره كسنيا بمخانو ملو معالت ختسلاسلو بزو علت ناي فقر حلفا تحقست ساعات 3 ناي ليتي حرب ميلنن بمكينا ناي حربي كابس مراف غس خلو ميلن دخام تصعينوا نبره دقاس يصغبتن حربي كعللا باهغي نبرن ام منقد خق ابصاي دنادن كنت نبره زحاشه اب بحر مخانو امينو سلاز نبره اب دحريت كوف منبل خت دقس دفافا نساوم زعبا سراح كتعللو دليت سلازي نبره اب دحريت دقيسا نقلت احاس مسحرادي اني حدره ميلن اب صصني حزوا زعزر دقاس دنغر غرز بل سمعت حدره حجز انت دليخي اتحققت نغرن لك زبلا مولجيتا ذكرت حججن حجز ايكونت دلع فقريات دل زلا نصو دما خاب حربي اذا خالق اسيلا بعلاقت بصحه ناتا سئلي مس ابالات صدتا ابدوب جبوتي بعينا رياتيا بخمي مصي ابوليون كاب سعودات مص سلايت كصبي صني حمام سلازي كاب مسارحته حدا صلاي اي ولا كوا غمتانا بحربن تزيزازو كتنقق دليل متنقق زمسلو يلن بخال وغن اب اثيوبيا نفسا شيطان دحينا خيتخون طرطيرو خيهلو سكفت اللوا كيصلعا زيدليتهم انتታት نتغعزو ازحيلو زي كم تخبغس خلو زنبرا وعي سمعيت انازحله ناب برد صغير غعزو يغطيموا
حربون كبد بد زبالو خوين تسمع من هالبات كابيس لو خالق قال قيرو وي تماراسي حيلو حسيبني بزي دليتا أبا أمر أستقلق ولا حسابات أنقلت جنا وقعتا ساعات شدشتن فرقان انكلو صحي مصواع برتع موقتا دروم هاب جميرات أنحتم بحر زغونا ناي منقصقاس ملكتا يرأين ميلنن حرب وسيخكا كلتا درزن زغونو صعد وصعتنياتاتن حبشان أب طوالت أب زركب مأكل توريزم ناب دهلاك كبقسو أم دلاو يركبو حربي كام مكينو وريدو نتوم زفلتهم بحرنياتات سلام تزقبهم ميلن رحق إلى نبرت بحنساب سلزقو عزو علال كقصلي نابتا زبقسو لاجال بادا يبه بفلاي مست كابيتين طبق عرك الناس زلوهم يوم مسلو تماغايش كابز مسؤولن مكاين زوردو عبيت بالجاتاتن بخاصيتا زمصو فروتاتاتن ببعينتو مستتات نطلقات زحجزهم اسكوباتات محمسن مجلبن عسا إيد كايلوم دحر مورادهم أبتا زغشولا زمناوي جالبا عنوا كل سب مستيبخا نمنقال دلوات كونو موتر نايتا جالبا مستنسه اسم بحرنياتات نابز نابتن بلو كوستو دهلاك كنيك وسدلناي الى حتتتو نحد بحرنيا ناب دهلاك تيجيش مجمرتا ايو بحر حوالي زلو حج طبش كنبلينا تفشخ حبره اتا حوال تبل قال ولا كويت الردايا ناب تبحري بمطمات حوال الى دغمتا ناب حرب تطويا حوال انتي مالتي بلوتو اب عمي حسابي تحيل نيرو كم سمبريلو كدغمو لحتتا حوال انتي مالتي اسغيلو بمصنح حقته نفاس زيبلو حصيرو ملسلا እዚ መጀመርታ ዝሓተተቶ በሐረኛ ነቲ ገመድ ናይታ ጃልባ ካብቶም ኣብ መሬት ዝነበሩ ተቐበሎ እታ ጃልባ ክትብገስ ከላ ሓደ ኣብ ቅድሚት ኮይኑ ብኢዱን ብኣፉን ምስ ካፒቴን ይዛረብ ነበረ ንቅድሚት ሃባ ዋራ ብድሕሪት ድፍኣያ ተጸጊዕካ ኣኽለካ ረብኽ በቃ ያኽለካ ዓው እናበለ ተዛረበ ሓርብን ገለ ካብቶም ጻዓዱን ባልጆም የዳሉ ነበሩ ኣብታ ጃልባ ሓንቲ ንእሽቶ ፈጣን ብገመድ ተኣሲራ ትረአ እቲ ንዳህላክ ማዓስ ከም ዝኣትው ዝሓተተቶ በሐረኛ ናሚለን ቀረበ ሓቀይ ሓፍቲ ዳንዲኺ ኢሉ እናስሓቐ ሓተታ እወ ተጠራጢረ እምበር ኣብርሃም እንዲኻ እዚ ኩሉ ስበዳ ኸበይ መጺኡ ብምእራጉ ተገሪማ ሓተተቶ ዓይንታ ካብቲ ጸሊም ዝነበረ ጸጉሩ ኺኣለት እዚ ሃሩር ንኹሉ ኣብዚ ዕድሚኣ የሰይባ ካርካር ኢሉ ዝሓቐ ዘዕልላ ብምርካባ ኣዝያ ተሓጐሰት ጉዕዞ እንዳህላክ ፈለመቶ ካፒቴን እሱካን ንኻልእ ሰብ ሂቡ ናብ ሓርቢ ብምምጻእ ኣብ ጎኑ ኮፍ በለ ኣጸቢቖም ዝፋለጡ ደቂ መስሪዖም ነይሮም ጉዕዞ ይቕጽል ሓርቢ ፍርቂ ልቡ ብዛዕባ ናይ ዝሓለፈ ናዕልል ንዝተመቓቐለ ቀልቡ ኣብ ሓደ ኸድህብ ህርድግ ይብል ኣብርሃም ሚለን ዝሓተተቶ እናመለሰን ጸጸኒሑ ናብ ውሽጢ ጃልባ ኣትዩ እናሓገዞምን ጉዕዞ እንዳህላክ ኣፋረቕዎ እቲ ጉዕዞ ኣዝዩ መሳጢ ነይሩ እናቐረበ ምስ ከደ ኣብርሃም ኣራንሽን ባናናን ኣምጻላ ብድሕር ናይ ሰዓት ጉዕዞ ኣብርሃም ነታ ኣብ ቅድሚኦም ዝነበረት ጻዕዳ ሕፃ ዝረኣያ ደሴት እናመልከተ ኣብ ብርኽ ዝበለ ቦታ ኮይኑ ነቶም ኣጋይሽ ከም ዝቐረቡ ሓበሮም እዚኣ ኣንቲ ሃርያ ማይ ዓይኒ ትበሃል ፊታ ዘላ ገዛ ደርጊ ዝጥቀመላ ዝነበረ እንዳዋርድያ እዚ ቦታ ድማ ናኹራይ ዝበሃል ኣብዚ ኢጣልያውያን ቤት ማእሰርቲ ከም ዝነበሮም ዘይፈልጥ ዘሎ ይመስለንን ንኣተሃናንፁ ኸይድና ክንሪአና ብዛዕባ ታሪኽ እውን ተወሳኺ መግለፂ ብኡ ንገብር እዚ ዝረኣየኩም ዘሎ ዓበይቲ ሃንገራት ዝያዳ ኣብ መሬት ወሪድና ክንሪአና ግን ዓቢ ማዓስከር ናይ ሩስያ ነይሩ ዝድፈር ማዓስከር ኣይነበረን እዚ ኻ ድፍዓቶም እዩ እዛ ትርእይዋ ክሬን ኣዝያ ዓባያ ነይራ ወተሃደራውያን መራኽብ ክበላሸዎም ከለዋ በዓላ ሰፍሲፋ ክሳብ ዝጽገና ከም ጋራጅ ይጥቀሙላ ነይሮም ሩስያውያን ክወፁ ከለዉ ኣጥሒሎማ ጫፋ ጥራሕ ዝረኣየና ዘሎ እዛ መርከብ ድማ ደርጊ ክሰዓር ከሎ ዝተሓለት ደጀን ትበሃል መርከብ እያ ዝበዝሑ እቶም ገያሾ ነቲ መግለፂ ይከታተልዎ ነበሩ ሓርቢ ግን እቲ ካፒቴን ገዲፍዎ ስለ ዝኸደ ኣብ ዓሚቕ ሓሳባት የንሳፍፍ ሚለን ሰሪቓ ምስ ረኣያቶ ብዛዕባ ፍቕሮም ዘሰላስልን ብቕንእ ዝተሓመሰን ኮይኑ ተሰምዓ ኣድህባኻ ቀልጢፋ ናብ ኣብርሃም መለሰት እዚኣ ደሴት ዳህላክ ወይ ዳህላክ ከቢር ትበሃል እዚ ዝረኣናዮ ኣብ ጓዱ ሉል ቀይሕ ባሕሪ ተባሂሉ ይጽዋዕ ሓርቢ ከብዱ ዝሑ ክብል ተፈለጦ ናይ መወዳእታ መሬት ሃገሩ ክፋኖ ምዃኑ ኸ ተሰወጦ ዳህላክ ናይ መወዳእታ ዝረግጸ ሓመድ ሃገሩ ዝርከባ ደሴት ክትከውን ከመይ ኢሉ ዝጉዳይ ከም ዝማዕበለ ገረሞ ማዕበል እናጋፍዐ ከም ብጋንጽላ ትጓዓዝ ጃልባ ይወሲድዎ መጀመርታ ነቲ ሜርኩሪ ክሸይጥ ዝሓሰበ ተጋዳላይ ሓልዩ ዝገበሮ እዩ ድሓር ግን ቀስ ብቐስ ኣብ መጻወዲ ኣትዩ ህይወቱ ብዘይ መደብ መሪሕዋ ገናኻ ብዘይ ናቱ ናይ ውሽጢ መደብ ተመሪሓ ትጓዓዝ ኣላ ክገልጾም ዘይከኣለ ስምዒታት ንኣካላት ወረርዎ ተጣዒሳ እንተኾይና ንነብሱ ሓተታ ንሕቱኡ በዓሉ መሊስዎ መምለስ መንገዲ ግን የለን ህይወተይ ናተይ ኣይኮነትን ዝተባሃላ ትገብር ናብ ዝተባሃላ ድማ ትኸይድ በቃ ተጣዒስካ ዝግበር ነገር የለን ዝተዓፀው ማዕጾ ይክፈትን እዩ ሚለን ክቐትልዋ ይከኣሉን ምስ ምስጢራ መፅያ እንተ ትቕተል ሰበብ ኣይማእትኹም ምዃን ካልእ ኻ መምፁለይ ኣጉረምረመ
دقيم مملس من قد يلن دمدمة أبدالك أبزلو ودب إتاجالبا تسقعت أبوحتو من نفسه من كوردو جمرو أبت ودب أمناي متروتا ترحكات بانديرا إيرترا بلبل ترى ميلان جيراتو زنبرت سعدا ماليان حاصر سرن أبت زلو مقت بوزح زحقة زيت مسلن زقبرتو تسأليم ناي صحي منصر نابيت تأمت كم زلا زرياي نبرن حربون كما ماليان حاصر سرن يلبيسو زفليو من تحليو نسا شبت كتقبر كلا حرب جن سنيكر ጫማ ምግባር እዩ ገና ሳንጦም እናውረዱ ከለው ኣብቲ ሆቴል መደቀስ ሓዙ ነፍስኩም ካት ሓጻጸቡ ለዳንኤል ሒዘ ይኽመጽ አብርሃም 32 ናስናኑ ክሳብ ዝርአ ተገይጹ እናስሓቀ ነገሮም ሚለን ምስ ሓርብ ክትዘራረብ ስለ ዝረአያ ፈልዩ ንበይና ክዛረብ አይደለን ወላኳ ሚለን ዳንኤል ክሳብ ዝመጽእ ክትጽበን ተደልየት ሓርብ ድሮነት ናይ ክልቲኦም ሰናጥ ተሰኪሙ ክስጉም ጀመረ ሚለን ወን ሰዓበቶ ዳንኤል ስለስተሰከፈት ኣብ ቀጽሪ 4 ቀጽሪ 5 ነናቶም ኣጓዱ ሓዙ ኣብ ሓንቲ ክፍሊ ብዘይካ መደቀስን ነናቱ መሕጸብ ሰውነትን ዓይነ ምድርን ስለ ዘለዎ ኣብ ከክፍሎም ነብሶም ተሓጸቡ ሚለን ወዲኣ ቀድሚ ኣብ ብራንዳ መውጻእ ሓርቢ ይመጽዩ ድምጽ ሰሚዓ ንደገ ምስተቐልቀለት አብርሃም ፍሽኽ እናበለ መጸ ዳንት ማልባጽዕ ኸይዱ ሎሚ ከኣትዮም ንሚለን እናርኣይ ሓበሮም ሚለን ቀልጢፋ ክትረኽቦ ስለ ዘይከኣለት ኣብ ገጻ ምልክት ሕርቃን ኳዕ በለ ሕጂ ከኣትዮም ዶንግዮም ከማን ክብሉ ጸኒሖም ተበጊሶም ነይሮም ግን ትማልዎ ሰባል ጽልሑ ተባሂሎም አረጋገጸላ ገጹ ገና ፍሽኽታ ይራዮ ጸገም የለን ሚለን ወን ከም ዘይተሸገረት ክትመስል ፈተነት ሓርቢ ብኽልተ ምናት ኢዳ ሒዙ ኣብ ድሕሪ ኣደው በለ ንአብርሃም ፍቁራት ምዃኖም ክነግር ዝደለየ ይመስል ቀልጢፉ ስለ ዝቆለቦ ክምለስ ምዃኑ ሓቢርዎም ናብ ጃልቡ ኸደ እቶም አጋይሽ ብመሰረት መደብ ዙረቶም በተም ምሽዋር ዝበሃላ ቲዮታ ፒክኣፕ ገይሮም ናብ ጀሚለ ደርብሹት መሊል ተዛወሩ ብድሕርሲ ኣብ ኩሻ ሻህቡን ክሰትዩ ኣብቲ እንዳ ሻሂታት ፋሕ በሉ ሓርቢ ኣብ ዝኣተወ ዓዲ ዝፈልጥዎ ይረክብ እዩ ሚለን ክሳብ ሕጂ ዘይረስዑ ኢላ ሓሰበት ኣብ ግዜ ዕረፍቱ ናብ ዳህላ ከም ዝመላለስ ዘኪራ ባዕላ ንሕቶ ኣውድቑ ገበረቶ ኣብ ኩሻ ምስ ሓደ ዓሚ እናበለ ዝፅውዖ ሰብ ምስ ሚለን ድሕሪ ምልላዩ ብቋንቋ ዓረብ ገይሩ ኣዘራረቦ ሚለን ገዲፎም ማኻ ናብቲ ጃልቡ ዝነበረቶ ቦታ ኣብቲ ጀት ኸዱ ኣብ ቤት ጽሕፈት በይኑ እናሰርሐ ከሎ ኣገዳሲ ሓበሬታ ዘለዎ ኢዱ ዝሃበ ሰብ ስለ ዘሎ ከዘራርቦ ዝተሓበረ ውሃብ ንሰዓረን ከኣትፍ ቀደሉ ሒዝዎ ዝመፀ ወታደር ኣብ ኣፍ ደገ ክጸንሕ እንከሎ ሰዓረን ውሃብን ኣብ ቤት ጽሕፈት ናይ ውሃብ መቃምጦም ሓዙ መምጽኡ ምስ ሓተቶ ኣቐዲሙ ስእሊ ናይ ሚለና ረከቦ ቀጺሉ እዚ ስእሊ ዝኻባኹም ንኽንሕዛ ዝተላእከልናዩ እንተ ንሳ ብተኣምር ኣምሊጣ ወፂኣ ኣብዚ ሃገር ኣትያላ ሕዚ ውሃብ ኣብ ካልኢታት ኣዝዮም ብዙሓት ሓሳባት መጽዎ ክጥርንፎም ተጋደለ ምዃን ኣበይዎ ምእማኑ ዝኸበዶ ውሃብ ንሕሉፉ ነዓቆ ንኸንቱነት መጻኢኡ ድማ ምምዝዛን ሰኣነ ሓርቢ እቲ ወትሩ ክመስሎን ሞዴሉ ኮይኑ ክነብርን ዝብህጎ ዝነበረ ናይ ቀረባ ሓላፊኡ ኣብ ከምዚ ዝበለ ሕሱር ተግባር ክኣቱ ምቕባል ኣበዮ እቲ ኣፍላ ንእስነቱ ኣብ ገድሊ ናሓርነት ሃገሩ ብትግሃት ዝሰርሐ ፈቃር መኽበሪ ሰብ ተሪር መስተውዓሊ ጅግና ብብጾቱ ህቡብን ሕፉርን ሓርቢ ይውዕሎ ኢሉ ክኣምን ዘይጽወር ክውንነት ኮኖ ነቲ ኣብ ፊቱ ዘሎ ሰዓረ ድማ ብልቢ ጸልኦ ክሳብ በይኑ ዘሎ መሲሉ ዝስምዖ ድማ ብሓሳብ ንድሕሪት ተመልሰ ኣብ ምስግጋር ዘይፍቑዳት ዕፀታት ዝዋፈሩ ደቂ ሃገር ይኹን ወጻእተኛታት ክንኣስር ክንፈትሕ መሰል ኣለና መረጋገፂ ብዝግባእ ምስሊ ንሕዝ ጥራሕ እዩ ንዘለካ ባይታ ተጠቒምካ ንህዝቢ ክትብድልን ከተበሳብስን ስራሕና ከምዚ የፍቅድ ከተስተብልሉ ኣለኩም ንሃገር ዝተወፈ ካብ ሃገር ዝጽበየ የብሉን እንትርፎ ዝከኣለ ኸበርክት ኣነ ሓደ ካብቶም ንኸምኡ ዝተወፈኹ እየ ዝሓቶ ዝወርሶ የብለይ ሓደ ድሕሪ ሓደ ዘረባታት ሓርቢ ተመላለስዎ ኣበር ዝበሃል ኣይረኸበን ከም ስምብዲሉ ግን ኣብ መስዋዕት ናይ ልዋም ዝነበረ ኩነት ተቐጀሎ ቤተሰብ ልዋም ቀተል ተታሒዞም ዶ ኢሎም ክሓቱን ከለዉ ሓርቢ ብምትእማን ቀታል ክትሓዚ ምባሉ ስጋት ፈጠረሉ ከመይ ኣቢሉ ሓደ ምዃኑ ምፍላጡ ዝያዳ ናብ ጥርዚ ጥርጣረ ደየበ ብታህዋኽ ናብ ናባላት ፋይል ዝቕመጠሉ ኸብሐ ኸይዱ ናይ ሚለን ገንጸለ ስእሊ የለን እታ ብጣውሉ ዘላ ስእሊ ካብኡ ከም ዝወፀታ ዝተብሃለ ኣጋሩ ክጸልሞ ስለ ዘይደለየ ኮፍ በለ ንሰዓረ ምስታ ስእሊ ምስክርነቱ ክነግር ኣፍቀደሉ ሰዓረ ዝፈልጦን ዝመስሎን ዘርዚሩ ነገሮ ውሃብ ሚለን ኤርትራ ምእታዋ እኳ እንትሐጎሶ ሓርቢ ቐትላዲ ወይስ በይኑ ክሃድም ደልዩ ዝብል ሕቶ ኣብ ርእሱ ኳሕኩሐ ህይወት ሚለን ኣብ ኢዱ ከም ዘላ ተሰወጦ ንዓብዱ ክድውለሉ ሓሲቡ ተማተ እታ በይኑ ዝኣምና ነብሱ ጥራሕ ኣብ ዝዕዮ ክጸምዳ ብምውሳን ነቲ ወተሃደር ጸዊዑ ንሰዓረ ኣብ ስቱር ቦታ ከጽንሖ ነጊሩ ተበገሰ ሰዓረ ግን ዝዛረቦ ከም ዘለዎ እኳ እንተርአየ ውሃብ ግን ህይወት ሚለንን ዘለዎ ግዜን ከተኣኻኽል ናብ ባጽዕ ተበገሰ ናብ ማእኸል ሓበሬታ ቱሪዝም ሓቲቱ ክልትኦም ብሓንሳብ ከም ዝኸዱ ድሕሪ ምርግጋጹ ናብ ሓይል ባሕሪ ቴሌፎን ደው ኢሉ ፈጣን ከም ትቕረበሉ ገይሩ ናብ ባጽዕ ተሃንፈፈ
أتي عبيت مكاين ببزح زملالسالو قندن عبن صرغيا كاب حدغا نسكلا ناوصه نتقول قلت بدفرت موراد تتححزو لمود قمة من قد باسع يترف نهوخ كزناقع زورد كوا زفره كاب 3 مترون لعل خطري إلو زي كال ببرتع قمة تشفينون كله وهاب بزكالو قلت عفن حدقا خي مصون تتنققا قعزو تحت تتححزو بحساب قن نابز برخة نايتفقات تخلو تاديبا كندز حبو بحر ود سبيلو انتا يزبول وچنكي حرب الزن فلطري ولاس كالإمن النت سوق عمليو من يموخ خصدعو اتي إيدو زهابخ انتا يزوسخون يروخ الزارب زدليو كابز زخفئن زعبن كأمن زيك الحبريتا انتاي كلو يخل هو حربي أعداو بحركان ما قلس مكينة هرمو نابات عدف نفاسيت كتكيد زرعي مكينو نتي آب تحتي زل أبايت النرايا بفتنة نابقبو من قد ملسا قعزو بنهرن ناقد سألة أم من قدو زلوا كتماتات الناس قرة ناب قحت لياتي أموتو كاب حسابات كوتسن قرر أخرون بدو زحل ماي كعدق مكينة دواب بلا أبتو بوتا قد زحل ماي نبرن ندحريت تماليسو خركب كم زغل أبتو بوتا زنحان استحبرو نحساباتن من أسكي مسل يغرتان نحاتت نابتي جزي زيهب من قدون سرحيتون بصمو تمركفة ولا قول ما يتقال نزيز أم أقررو كم زرو يلو كم ما يستيو حد جزي اتزحاسبو نايبينو قمت كيكون سقات كوان تنبرو حرب نابده لك الناقش خلو أقاي شالون مبالو جن زيادة نترطارو أقادرو سلازي خايو نهرون ناوسغة كركبو زت حلالخة مستر هوفمان سلكو دحر ملعل نبا دي سابا دوله أعميقو دحر مستنفاس هلو زد إلو صوع سمعك الله زبل ملس مسرخبة اتاز نقر كخاسب كيدالا سلازي نتا أجندا زفلتو سبات ودالهم بلا ترديكا توسخ مبرهقن مدلخو حتتا اتمستي راباتو تسفاي كورت اللو كم ندر بلا السما معليه سلك نايكلتيون تعاتوا مستر هوفمان جن دقيمو العلا متاز تراغاقت سلكو نبس مراد ولا هلو زد كبل صوع ملس مسرخبة تعسب نابخاتي سلازلا مستيرنايت أجندا خي كشح تتنقق نجارات زبلاشو كل ما وجد مالأختو أحتيرو أم حلالفة نسخ تفلت ديا زد كبس مرحتة تفلت أي تخيلنيا عبز زمت أقول دايت رح حجيرة خيرة ببحري كمزي سبات أمينهم يمزل أخو نسرحيتهم زعنك سكريد ما يفكرون تمرامرلون تمثيلا مقدامي بزي كاب أنا زت حبرهم كنسق اللهم زلنا سبات كنالو نسوم دما صحفتن غازيت أنياتاتنم زوم سبات نجارات نايم مرمارن عبارات كوين كاب زعبا بوليتيكا معلالن زفوتيوم بزي كازي ببهرهم نسبات سلامنتين بمنتين يراخبون نابلو كتنتنو زوعلو وط أماتيوم كمزيوم عينت سبات بسنك وط أمتم قداي كي قبرو خانة أجندان تفليت أمو واي كمرمروان تفتينهم واقا وط أمتمم كخفلو اللوام سقومتن موسى رايت التراتر مال أختو مأزنة قرم تردي أكالله بلا زد كابس مرا دانيال باسع دحر مأتاو مسيس لزنبرة ناب صدرو تليفون كيدو ولا يحديرو أنجيو كرم ناب دهلاك مخادو ناب جزء مس دولة ميلن ناب وناب دهلاك مبجسا الرجاجيسو أجد أمي تراخبون تماليسو كم زرخبا ودو جبرا دهلاك زمن لسولو ساعات مس أخله موتراتن سي مسترالو كابس مراز تبجسا سب نايجدن مس كمالو وتنقرم دانيال بتباسع صلي وصل زلون نميلن سلزنا فقان اتتسبيت أزينو حق كلا أمارات جناي نبران دهلاك دحر مخادو صقرو سلازي قرصو جبجب كويني زلا عايز تغير حبر صقر رأسو تغلالا نملكو غيرو وكانت نبره نسو جن فتسيمي صلان صقرنا فتلخا مسكالاي ابتخوري فتان عقشقشنا بلو على كم ذهبهم كتصبي وزو على وهاب ابتفتان زنبرتلو بنهر زمصت مكينو لغام بحيل دحر محز مكينو اصقيو عاصي قلطيفو ابتفتان ديبه حد خابتهم حلفتن دانيال اب ازنو دحر مزراب تفتان تأثيرات لزنبلت جمد فتحو ابقصم وهاب مس دانيال سلامتا دحر ملوات قلطيفو خبصو حبرو كلتهم هو خاتيوم بينيام أبادي أبتزنبرو بوتا حدا سبت تصنبرو كختلو دما نغرو ودا أبادي بستوجابر السمعيت زتبهلو جبره أبا أفدق حدا سب أبزنبرا زمناويت مكينة تصلي منصر زجبره سب أب دحري تخيط يره اتي تختل نزبولو سب ودا أبادي بخبر مع صخفيتو أب دحريت مستسبعتو كابتا مكينة فنتتيل دمادو بلا ودا أباد السريقو كوف مبهل تتأمته لبو خاب سفرا وسع فقيلا كساب كتكيت تدل سنبدا كم زعينت بعال سلطان نمنتاي كم زدليو حربته نوح كي تشغل جن اتبعال سلطان قرر ودحر مسراق ينقع بدحن مسخا بينيام كملخا كبل حاتته صبق حتير ملس ملسه أبا أمرو زملالسو بزحات حسابات أب حدا خقوما ما تصقمه بسمون بزلوا معارجن أمر راخب بزهان طرح زفلتو بعال سلطان نصو خمس خونه نمرققات كمثل
تبعت وساسيخو قلص إلو تأمتو زمتان قداي سلمنتاي أبسمرا نابوغنكا نايبومبا متقعت خمس قبركا نقرن سلزدلوخي جيزي زوسدن أي فلما فتسامن ود أباد حتتو تأزيزي وتأتأ النابل ملسة إذا زي مسلي من أزيزك ستقرم بممثال زاد أديس أبا تفشغة حلافيه سمت كاسكبدو هو أتو تسفاي تأمر كم سمعج أدرة هو بينيام تشعرره زاد كحسب زدلي بممثال تنبله قصوا عتيبو ناب بينيام بمطواي أستوعد أتو تسفاي ببهرو شبوت محازاي فتوني انت حيزون دلو يكونن سلازي حجي أوشت حد ساعات قسم عزدلي ناتن وجنك قتل زعزز كسب قتله توجي زبل زينك سمع إلى لنا دومون حنقولون أب نفسك حساب تناتيروخ مسك زغل قريب كقبصه حتى خنا رئيته يلا تشاو بلا نخور دلو ملكت جبرلو ود أباد مس ورده اتمرح مكينا قلطيفو نام مكينو آتيو ممرح جمره كاب كوشا نابلول قيح بحري دحر مملاسهم دارغا كله ماغايش اب ككفلو معرفهم نبرو حرب ايدو تترئيسو اب عراتو غوبو خوينو صصنيحو ساعتنا تملكته اب عمي قستنتنا اتو حزبታት ክልቲኡ ሃገራት ይንዋሕ ይሕፀር በሰላም ክነብሩም ከም በዓል ኣነን ኣቶ ተስፋይን ንናይ ደገ ሓይልታት ብገንዘብ ተገዚእና ንህዝብና ወጊእና ኢና ክትሓዝ እኳ እንተዘይከኣልኩ ሕልናይ ወትሩ ክወቕሰኒ ክነብር እዩ ምክንያቱ ሕልናኻ ኣብ ዝኸድካ ኸድካ ስለ ዝስዕበካ ህይወት በትዝግባእ መንገዲ እንተዘይወሲድካ ንሳ በዓላ ትመርሓካ ናብቲ ንስኻ ትደሊ ኣንፈት እንተዘይመሪሕካ ትመርሓካ ሰዓቱ ተመልከተ ንሚለና ተንሲዩ መሪሕዋ መጀለባ ዓሳ መጅሩር ኣብ ኢዱ ሒዙ ናብታ ጃልባ ተበገሰ ምስቲ ካፒቴንን ናይቲ ጉዕዞ ሓላፍን ድሕሪ ምዝራብ ነታ ብገመድ ኣሲሮም ዘምጽዋ ፈጣን 20 ሊትሮ ዝኸውን ነዳዲ ገይሩ ምስ ሚለን ዓሳ ክጅልቡ ተበገሱ ሚለን ጀሊባ ይትረፍ ብዝግባእ ሓምቢሳ ዘይትቕሎ ክንሳ ኣብ ባሕሪ ምሰፍ ቃሪኣ ምዝዋር ደስ ኢልዋ ነበረ ሓርቢ ግን ንዓሳ ምጅላብን ምዝዋርን ዘይኮነ ንነዊሕ ጉዕዞ ይተዳልዩ ንሚለን ንሓዋሩ ከቃብፃ ሚለን ኣፍቃሪኣ ነታ ፈጣን ከም ድላዩ ክገብራ ተዓዚባ ኣዝያ ተሓጎሰት ኮርዓትሉኻ ብዛዕባ ዝሓለፈ ዘይምሕታቱ ኣዝዩ ኣተሓሳሲብዋይ ግን ፀፀኒሑ ፍሽኽ ይብላ ስለ ዝነበረ ብሕቶ ከጨንቐኒ ስለ ዘይደለየ ኢላ ደምደመት ወዲ ኣባዲ ናብ ኣቶ ተስፋይ ኣገዳሲ ሓበሬታ ከም ዘለዎ ኣብ ጽሙዋ ቦታ ቆፀሮ ሽጉጥ ከምዘይሓዘ ድሕሪ ምርግጋፁ ከባቢ ብዓይኑ ፈተሾ ኣዳህሊሉ ሽጉጡ ኣብ ሓፂር ርሕቀት ኮይኑ ኣነፃፀረሉ ኣቶ ተስፋይ ብምግራም ተዓዘመ እሞ ብዝተኻእለ ነብሱ ረጋጊዩ ቢኒ ተጋገለኻ ስለምንታይ ክብል ብሓውሲ ልመና ሓተቶ ተኣዚዘ ኣብቲ ትእዛዝ ዘለዎ ዕቃበብ ዝገልጽ ኣንደበት ተሪሩ ተዛረበ እቶም ዝኣዘዙኻ ንዓኻ ብደማ ጨቂዮም ዘረብኡ ገትዩ ሓንቲ ስጉምቲ ስለ ዝቐረበ ወዲ ኣባዲ ክልተ ጥይት ኣብ ግንባሩ ዘበጦ ኣቶ ተስፋይ ካብ መሬት ንላዕሊ ሓፊሉ ንድሕሪት ብዕቑ ራዕ በለ መንበስበስቱ ክፍት ኢሉ ዝረኣዮ ቢንያም ብርኩ ዓፂፉ ተነኽኒኹ ብኽያቱ ኣዝዩ ንምረቱ ዝገልጽ ነበረ በዓል ወሃብ ነታ ፈጣን ኣብታን በዓል ሚለን ሒዛቶም ዝመፀት ጃልባ ድሕሪ ምፅግዖም ወሃብ ነቲ ካፒቴን ኩሎም እቶም ሒዝዎም ዝመፀ ኣጋይሽ እንተልዮም ሓተቶ ሚለንን ሓርብን ዓሳ ክጅልቡ ኢሎም ባሕሪ ከም ዝኸዱ ምስ ነገሮ ጥርጣሩ ዓዘዘ ወሃብ ንዳንኤል ከም ሓዋን ሚለን መጠን ጥራሕ ዘይኮነ ክትሓጋገዞ ስለ ዝደለየ እውን ኣካፈሎ ዳንኤል በቲ ኩነታት ኣዝዩ ሰንበደ ካብኡ ዝድለ ሓገዝ ክገብር ረጊኡ ክሓስብ ስለ ዘለዎ ግን ኣእምርኡ ብቕልጡፍ ኣስርሐ ነቲ ካፒቴን ክንደይ ሊትሮ ነዳዲ ጽዒኖም ሓተቶ ወሃብን ዳንኤልን እንታይ ከም ዝኾኑ ስለ ዘይሓበርዎ ዝፈልጦ ይነበሮን ካብኡ ፍልይ ኢሎም እዮም ተዘራሪቦም 20 ሊትሮ ድሓን ዲኹም በሎም ናይ ድሓን ከም ዘይኮኑ ጠርጢሩ ናበይ ተንቀሳቒሶም ነይሮም ዳንኤል ደጋጊሙ ሓቲትዎ ጨጨጓሩን ውሽጢ ምግባሩ ለሚዱ ብምንባሩ ኣብ ምሕታት ረበሻ ይነበሮን ወሃብ ንዳንኤል ቀዊሉ ይጥምቶ ርግኣቱ ድማ ማረኾ ኣቕሰኖ እውን ናብ በዓል ደርቡሹ ትኩሻ ኣይወዶን ብኢዱ ምዝራብ ከቋርፅ ነገሮ ናበይ ኣንፈት ሒዞም ከይዶም ሕጂ ቅልጥፍ ኢሉ ክዛረብ ጀመረ ንሰሜን መለሰሉ ነገራቱ ድንግርግር ኢልዎ ኣብቲ ወደብ ነቲ ከቢድዎም ገዲፎም ዝኸዱ ኣቑሑ ትፅዕን ዝነበረት መኪና ብጉያ ዳንኤል ደየበ ወሃቡን ሰዓቦ ሞተራ ተንሲኡ ናብ ኩሻ ብናሃሪ ጉዕዙ ተተሓሓዞ ሓርቢ ብባሕሪ ናብ ኩሻ ክበፅሕ ቀረበ ኣብኡ ኣብ ጃልባ ናይ 60 ሊትሮ ነዳዲ ዝመልአ ጀሪካናት ቀሪቦም ክጸንሑ ተረዳዲኡ ኣሎ ነዳዲ ጽዒኑ ጉዕዞ ክጅምር ሚለን ክትሓቶ ትኽእል እኳ እንትኾነት ቋንቋ ዓረብ ስለ ዘይትኽእል ከደናግራ ፀገም የብሉን ኩሉ ስንቁ ከየዳለወ ከቃብፃ ኣይደልየን ነዳዲ ምስ ፀዓነ ኣብ ነዊሕ ዘይኮነ ርሕቀት ብምትእማን ከቃብፃ ወሰነ ሬሳ ቀልጢፉ እንተተረኺቡ ክስዕብዎ ይኽእል እዮም ስለዚ ናብቲ ኣህጉራዊ ማያት ክሳብ ዝበፅሕ ከቐትላ ኣይደልየን ደጋጊሙ ፍሽኽታ ስለ ዝለገሰላ ኣዝያ ሕጉስጉስ ኢላ ነበረት ፍሽኽታ መግለፂ ሰናይን ሓጎስን እዩ ልባው እንተኮይኑ ግን
ወዲ ሰብ ንደጋዊ እምበር ንልቢ ስለ ዘይርኢ በቲ ደጋዊ ቀሲና ነይራ ነዳድን ተመልዩ ከርክቦ ዝኽእል ሰብ የለን ብሰላም ከኣትዩ ሚእቲ ካብ ሚእቲ እቲ ባሕሪ ኣጸቢቑ ዝፈልጦ ባሕሪ እዩ ካብኡ ኣብታ ዝሓየለት ሃገር ይኸኣቱ ሚለን ምንኣስ እታ ፈጣን ስለ ዘሰከፋ ናብ ሓርቢ ቀረበት ኣታ ክንደይ ተፍርሓካ እዚኣስ ከመይ ጌርካ ተኣምና ምስታ ሒዛቶም ዝመፀት ብምንፅሳር ተገሪማ ሓተተቶ እዚ ኣብ ድላይካ ክትከደላ ትኽእል ኢኻ ጥራሕ ነዳዲ ሃልኻ ኣተኣማመና ከይትፈርሕ ኢሉ ክሳብ ትመውት ተኸናኸና ዳንኤልን ወሃብን ኣብ ኩሻ ምስ በፅሑ ነታ መኪና ኣጸጊዖም ናብቲ ጃልባ ተጸጊዓትሉ ዝነበረት ወደብ ጎየዩ ኣብተን ጀላቡ ዝተቐረበ ነዳድን እንተሃልዩ ፈተሹ ሓርቢ ዝሓዛ ፈጣን ብማዕዶ ነቲ ባሕሪ እናዕፈረቶ ክትመጽእ ተዓዘብዋ ኣብታ ናይ መወዳእታ ጃልባ ዝነበረ ተር ዝበለ ነዳዲ ምስ ረኣየ ዳንኤል ያ ዓሚ እዚ ንምንታይ እዩ ዓው ኢሉ ሓተቶ ንናኹዳ ናይታ ጃልባ ተፈደል እንታይ ዝጉያዚ ናይ ሓርቢ ነዳድያ ኣብዚ ደሴታት ኩሉ ክበፅሕ ደልዩ ሕርሙኡ ላምሱ በሎ ብጸያፍ ትግርኛ ዳንኤል ነቲ ናኹዳ ምስ ባሕረኛታት ናብ መሬት ክወርዱ ሓቢሩ ንወሃብ ቦታ ተሓዞ ሓርቢ ኣብ ዘይሪእሉ ኸውሊ ዳንኤል ኣብተን ጥቓ ጀሪካን ቀረበ ኣብ ርእሱ ክሹኽ ገይሩ ደው በለ ሓርቢ እናቐረበ ምስ መጽእ ብኡ መጠን ዳንኤልን ወሃብን ድልዋት ኮኑ ነታ ፈጣና ዝሒሉ ገመድ ናብ ዳንኤል ደርበየ ባሕረኛታት ዘዘውትርዎ ምንቅስቓስ እዩ ሞተር ከኣጥፈ ዓሚ ስለ ዘይጸንሖ ኣይተሻቐለን ንዳንኤል ነቲ ጀሪካናት ከቐብሎ ሓበሮ እታ ፈጣን ኣሲሩ ነቲ ጀሪካን ከቐብሎ ድንን ምስ በለ እታ ክሹኽ ስለ ዝወደቐት ሚለን ገጹ ረኣያት ብስምባደ እዊዳኒ ምስ ጨደረት ሓርቢ ካብ ጸጋማይ ሽጉጥ መዘዘ ዳንኤል ዕድል ከይሃበ ብእግሩ ስለ ሸንድሖ ኣብታ ፈጣን ወደቐ እንደገና ሽጉጡ ከቐንዕ ከሎ ሚለን ብኢዱ ሓዘቶ ዳንኤል እውን ናብታ ፈጣን ዘለለ ተታሒዞምካ ምስ ሓርቢ ንባሕሪ ወደቑ ኣብ ውሽጢ ባሕሪ ሓርቢ ካብ ኢዱ ስለ ዘይፈለያ ነታ ሽጉጥ ንላዕሊ ሓምቢሱ ወፂኡ ክትኩስ ደልየ ዳንኤል ንታሕቲ ተነቑተ ብእግሩ ሒዙ ንውሽጢ ስሒብዎ ንላዕሊ ወፀ ብሓይሊ ኣየር ድሕሪ ምስሓብ ሓርቢ ንላዕሊ ክወፅእ ከሎ ንውሽጢ ተነቑቱ ተሰወረ ወሃብ ኣብ ላዕሊ ኮይኑ ኣነጻጺሩ ነታ ሽጉጥ ሒዛ ዝነበረት ኢድ ሓርቢ ምስ ሃረማ ሓርቢ ሽጉጥ ፈነዋ ካብ ባሕሪኻ ተሓጋጊዞም ኣውፅዎ ኣብ ትሕቲ ቁፅፅር ከዓ ኣእተውዎ ሚለን ንወሃብ ተገሪማ ጠመተቶ ዝበዝሒ ጥርጣራ ናብኡ ዝዛዘወየ ነይሩ ትኺላ ቀረበቶ ኣብ ውሽጣ እቲ እተኣምኖ ኣፍቃሪኣ ቀታልያ እቲ ትፈርሆ መድሓኒኣ ኮይኑ ብምርካቡ ድራማ ትርኢ ዘላ መሰላ ሓርቢ ቅድሚ ኩሉ ገዝኣ ምምፅኡ ናይ ናፍቆት ክስዕማን ከሎ ናይ ሓሶት ምንባሩ ፍርሕ በለት እቲ ብሕልሚ ክጋፍዓ ከሎ ዝተረኣያ ካብኡ ኣዝዩ ብዝገድድ ሂወታ ኣብ ሓደጋ ክእትዎ ይምድብ ምንባሩ ጸጸኒሑ ውሽጣ ተረበሸ ብዛዕባ ወሃብ ግን ክሳብ ሕጂ ዘይተመለሰላ ሕቶታት ኣብ ርእሳ እናተመላለስዋ ትምክት ብል ኣይደልየትን ብቐንዱ እውን ምስኡ እዩ ዝቕፅል ስርሓ ስለዚ ንምንታይ ምስ በዓል ኣቶ ተስፋይ ትኸይድ ነርካ ኣዒንታ ኣብ ገጹ ተኺላ ሓተተቶ ብሕማቕ ወላ ኣይኹን ክምልሰላ ግን ልዑል ድላይ ነበራ ኣብታ ናይ ሞትን ህይወትን ግዜ እቲ እተፍቅሮ ሓዋ ዳንኤል ምርካቡ ድማ ነቲ ኩነት ዝያዳ ተዋስኦ ንኽመስላ ክኢልዎ ክንዲ ዝጋጣሚታት ኣሎ ድዩ እናበለት መልሲ ክትሰምዕ ተሃንጤት ወሃብ ብርጉእ መንፈስ ንዓይ ዓርከይን ውሽሙን ኣሕዋትየን በበይነን ካብ ገዛ ስለ ዘይወፃ ሓቢርና ነምስ ነርና ተፈሺኹ ነገራ ዳንኤል ምስ ሚለን ተሓዋቒፎም ተሰዓሙ ክፈላለዩ ዘይክእሉ ክሳብ ዝመስሉ ሓይሊ ብዘለዎ ፍቕሪ ሕዋት ተተሓሓዙ ሰላም ዝመልኦ ህሞት ሓርቢ ኣብ ቀይዲ ድሕሪ ምእታው ንዝነበሮ ክብርን ማዕርግን ከም ባርኖሱ ዝቐንጠጥዎ ንጉስ ብሓደ ንሱ ውፉይ ክኸውን ዝመዓዶን ኣብነት ዝኾኖን መንእሰይ ተገፊፉ ብምርኣዩ ኣብ ከቢድ ጓህን ትካዘን ተሸሚሙ ነበረ ቅንዕ ኢሉ ክጥምት እኳ ሰኪፍዎ እንከሎ ንኽውንነት ክርኢ ስለ ዘለዎ ከይፈተወ ክሳዱ ቅንዐ ሓደ ርጉእ ዝመስል መንእሰይ ናብ ሓርቢ ቀረበ ሽጉጡ መዚዙ ብዘገርም ቅልጣፈ 3 ጥይት ኣብ ግንባሩ በትበቶ ወሃብ ሽጉጡ ንእለት መዘዘ እቲ መንእሰይ ግን ተወሳኺ ስራሕ ዝነበሮ ይመስልን ትእዛዝ ክኽብር ከም ዝቐተሎ ክማጎት ፈተነ እንተኾነ ወሃብ ብዝኣዘዞ መሰረት ዕጥቁ ውሪዱ ኣብ ትሕቲ ቁፅፅር ኣተወ ወሃብን ሚለንን ካብ ዳህላክ ድሕሪ ምምላሶም ኣንጊሆም ናብቶም ኣብ ውሕስ ቦታ ዘቐመጦም ሰዓረን እቲ ንሓርቢ ዝቐተሎ መንእሰይን ክረኽብዎም ናብቲ ዝነበርዎ ቦታ እንትኸዱ ክልትኦም ሞይቶም ጸንሕዎም ኣብ ነብሶም ዝረአ ማህረንቲ ስለ ዘይነበረ ንመርመራ ናብ ክኢላታት ቀረቡ ተሰሚሞም ምማቶም እውን ተረጋገጸ እቲ ስሚ ሓደ ዓይነት ዝነበርዎ ቦታታት ግን በበይኑ ስለ ዝነበረ ተወሳኺ መርመራ ድልየ ሚለን ንሰዓረን እናመልከተት እዚ ክሳብ መወዳእታ ዝተኸታተለን ሰብ እዩ ዶብ ምስ ሰገርኩ ምስታ ወፃእተኛ ሰራሕተኛ ቀይሕ መስቀል ተመሊሱ እንታይ ክገብር ናብዚ እንደገና መፂኡ ክምለስ ዘለዎ ዓብ ግድል እዩ ኣብ መንጎ ዓብዱ ተጸምብሮም እወ ጸላእቲ ዝሃገር ገና ኣብ ስራሕ ኣለዉ ብዙሕ ዘይበጻሕናዮም ምስጢራት ኣለዉ ንዓይ ንዓኻ ንሚለን ክቐትሉና ዘይፈተኑሉ ምኽንያት ምስጢሮም ስለ ዘይፈለጥናይ
ሕጂ ግን ነቲ ምስጢር ንምፍላጥ ንገብሮ ምንቅስቃሳት ኣዝዩ ዋጋ ዝሓትት ክኸውን ስለ ዝኾነ በርቲዕካ ምስራሕ ከድልየና እዩ ምህዋኽ የድልኒ ኩናት ኣብ ግንባራት ደው ኢሉ ማለት ኩናት ተዛዚሙ ይምሰልኩም ብዙሕ ክግሃድ ዘለዎ ምስጢር ኣሎ ኣዓሚቑ ድሕሪ ምስትንፋስ ሚላን ብልጽቲ ፍጥረት ኢኺ ተዓዊት ክምእታውኪ ንሃገር ክውን ዝዓብየ ዓወት እዩ ተፈሽኽ ሓቆፋ ወሃብ ተጸንበሮ ሰለስቲኦም ተሓቋቆፉ ልብ ወለድ ኣልማዝ በልማዝ ኣብዚ ትዛዘም ስለ ምክትታልኩም ኣዚና ንመስግን ልብ ወለድ ዛንታ ኣልማዝ በልማዝ ብሳሙኤል ሓብተ ሚካኤል ወድ ፎርኖ